ኣወዳት ሓንቲ ጓል ኣፍቂራቶም ይፈትያቶም ኣይፈትቶም ክፈልጡም ብጣዕሚ ጽግም ወይ ድማ ብሓራታ ክርድኦ ክሽገሩ ይረኣዩ ብካልእ ሸነክ ድማ እታ ጓል ብልቢ ኣፍቂራ ክንስዓፋ ግና ዋላ ሓደ ናይ ፍቅሪ ወይ ፍትወት ቃል ከውፅእ ጽግም ስለምንታይ ከምኡ ትገብር ብዙሕ ምክንያት ኣለዎ ሎማ ኣንቲ ብዛዕባው ክንዘራበ ኮናን ብዝኾነ ከምዚ ዓይነት ነገር ዝነበረን ዘሎ ስለዝኾነ ብዙሕ ዘሰክፍ ነገር ኣይኮነን እቲ ጸገም ግና ሰኣን ምስተባሓልካ ወይ ምግንዛብካ ነታ ትምንያ ጓል ብሰንኪ መልሓሳ ክትስእን ከለኻዩ ከምዚ ኣጋጢሙኩም ይፈልዶ ማለት ሓንቲ ጓል እንዳፈተወትካ ክንሳ ኣይፈተወካን ገለ ክትብል በሉ ናይ ብሓቃዳ ከምኡ ትብል ዘላ ዋላ ካብ ስከሳል ላዓሊ ከተረጋግጹ ምስትደልዩ ነዘን ቀለልቲ ምልክታት ክሰምዑ ዳእታ ክትከታተሉ ይላበኩም እቲ ምንታይሲ ኣብ ጉዕዞ ፍቅራዊ ህይወትኩም ከጠቅመኩም ስለዝኽእል ካብ ኮነ ነዚ ቪዲዮ ላይክ ሰብስክራይብ እንዳገበርኩም ክትከታተሉ ይዕድም ሰናይ ጽንሖት ይግበረልኩም ቀዳማይ ቀጻል ብዛዕባ ክትዛረብ ኣብዚ ክንሓስቦ ከለና ዋላ እስከ ብገዛእ ነብስና ንርአዮ ንሓደ ዘይት ቅደሰሉ ሰብ ቀጻል ብዛዕባ ተዛረቡ ዲኹም ምሽ ክትዛረቡ ኣብዚ ዓለም ይሓሉ ኣሓሉ ኸማን ኣይንታይ ይኩኑ እቲ ምንታይሲ ስለ ዘይት ቅደሰሉ ማለት እዩ እታ እንዳፈተወትካ ክንሳ ኣፋ ኣይፈተወካን ትብለካ ጓሉን ኩሉ ግዜ ተልዕለካ እንተ ኮይና ስለምንታይ ኢልካ ንነብስኻ ምሕታት ካብ ሸንኮለል ከድሕነካ ይኽእል እዩ ካልኣይ ዋላ እኳ ኣይፈተውካኒ እንተ በለትካ ምክንያት እንዳደለይት ኣብ ዝኸርካዮ ኣብ ቅድመኻ ትጸናሕካ ወይን ምስ ኤሮትካ ዲኻ ካልእ ትቀርቦም ሰባት ክትጸናሓካ ትኽእል እያ ንኣብነት መልሞ ኣብዚ ተጸበኻይ ቦታ እንተ ደኣ በተደጋጋሚ ወትፍ ኢላትካ ወይም በቲ ንስኻ ትርከበ ኢላ ዝሓሰበቶ ክትሪኣ እንተ በቒዕኻ መቼም ዝሕሎ ወጠጦ ሓሊዎ ኣይኮነን ስራሓ ወይ ዋኒና ገዲፋ ካልእ ስራሕ ክትናዲ ስለዚ በተደጋጋሚ ተጋጥመካ እንተ ኮይና ከተንብባ ጥራሕ ዘለካ እቲ ምንታይሲ መልሓሳ ኣበደን እንተ በለ ተግባራታ ንኣበጃኻ ይብል ስለ ዘሎ መዚ ዝተኣሳሰሩ ቀጻሊ ቴሌፎን በዘይ ምክንያት ትድውለልካ እንተ ኮይና ፈትያትካ ክትኮን ስለ ትኽእል ኣስተብሕለላ ሳልሳይ መሓዙታ መንገዲ ገድፋ መሓዙታ ንክልቲኹም በይንኹም ክገድፋኹም ኣስተብሂልኩም ዶ ትኾኑ ንምንታይ መስለካ ኩሉ ግዜ ብዛዕባ ትፈትዎ ሰብ ተዛሪብካ ስለዘይጸግብ ተስተንፍሰሉ ሰብ ክደሊ ግድን እዩ እዚ ድማ ብቀረባ ሰልጠካ ወዲ እንተ ኮይኑ ኣብ ዕርክቱ ጓል ድማ ኣብ መሓዙታ ማለት እዩ እዚ እንታይ ማለት እዩ ብተዘዋላ ደኣ ንኣኻ ካልእ ገጽ እንተ ረኣይትካ መሓዙታ ግና ኩሉ ነገር ስለዝፈልጣ ከቀራረባ ዝከኣለኒ ዝገብራ ደሌቲ ጽቡቓ እንተ ኮይኑ ማለት እዩ ስለዚ መሓዙት ኣብ ተራ ስለ ዘለወን ንአን ምውካስ ወይ ምንቅስቃሳት ምስትብሃል ካብ ትፈትዋ ሰብ ተስፋ ቆሪጽካ ምክሳር ከድሕነካ እዩ رابعي تقنع كلا كم زيت قنع خوينا تواسع فيك قنعدو كنبلوم كم يمسلكم نبلمو اتيز فتوى سب بزعبا حانت قول على إلو يزروي دس إلات نقلا يبل نتسواتا بزيك العالم نسا أنت تبل مسلكم صبع انبر قلا مليات تبل بدقع كمزي ولا حانت زي تسمع كتمثل تفتن بوشت أغنى حركم تر كم تبل مسكور لزي اللي رقص نقر يوم حاموشاي أب كبابي خوي طاعك تحلو تدلي نايتا فتات كازلا قال عين آفن كتسالي كم تقاج من تايسي ات آف عيدلني انت بلا ات عين قناكر ايكا واترو كم زغبا حاجة يكندسخونن أب طاعك تحلو كتسالي تمنن بتدقان بفلي كتراخب تخل انت خكو كتقات مكات خليا
ሻድሻይ ካብ ካልእ ሰብ ብፍሉይ ትሕዘከ ወይ ትከናኸነካ ዶ? እዚ ማለት ከዓ ንበልሞ ብዙሓት ኣወዳት ኣለኹም ካብ ኩሎም ብዝተፈለየ ንኣኻ ፍሉይ ኣክብሮት ክንክን ተርእካ ዶ? ሃወይ ኣይፈትወካኒ ስለ ዝበለትካ ጥራሕ ነዚ እንዳረኣኻ ሕቆኻ ይትህብ። ስለምንታይ ሕልፈ ካልእ ሰብ ሃለፋ ትረክብ ኣለኻ ምምዛን ኣገዳሲ ይመስለኒ። ሻውዓይ ኩሉ ነገር እያ ትነግረካ ወላዳ ኣይፈትወካኒ ትበለካ ደኣ እምበር ኩሉ ነገር እንተ ተረዲእዋ ዲ ከይተረድኣ ትነግረካ። ከማን ሓንሳ ካብ መሓዙታን ላዕሊ ንስኻ ትፈልጦ ንማንም ዘይነገረቶ ሚስጥር ክሕሊ ይኽእል እዩ። ስለምንታይ ዶ ትብል ኣለኻ? ሓፂር መልሲ ስለትፈትወካ ኢልና ከንድምድም ተመራፂ። ሻሙናይ ብዙሕ ሕቶታት ተሓትት ነዚ ትገብሮ ከይተረዳእት ምንታይሲ ኣይፈትወካኒ ትብለካ ስለዘላ ስለትጥንቀቕ እዩ። የግዳስ ልባእ ካልእ ይብል ስለዘሎ በዛኣኻ ክትፈልጥ ብዙሕ ስለትደሊ ሓደ ብሓደ ነገራት ተሓተካ። ታሽኣይ ሓጋዚትካ ትኸውን ኣብ ሓገዝ እንተ መፂና መብዛሕትኡ ግዜ ኣወዳት እዮም ነታ ዝፈትዋ ጓል ክሕግሱ ምባል ዝተፈላለየ ነገር ዝገብሩ። በንጻሩን እተ ናይ ብሓቂ ትፈትወካ ጓል ነገራት ክትሕግዘካ ፃዕርታት ስለተካይድ እዚ እውን ሓደ ኣገዳሲ ምልክት እዩ። ኣስራይ ትሰምዓካ ካብቲ ዘገርም ከዓ ዋላዳ ኣይፈትወካኒ ትብለካ ደኣ እምበር ሕልፊ ካልኦት ብዘይ ኣድሕቦ ምስራዕ ስቕ ኢላ ትሰምዓካ። ወረ ዝኾነ ሰብ ክኸልፋ ይደለና ሞባይላ ኣይጠዋቕ ዋላ መሓዙታ ፀውዒና ይትሰምዕ። ነፍሲ ወከፍ ዝተዛረብካዮ ቃላት እውን ድሕሪ 10 ዓመት እንተተሓታ እሪ ቁፅር ኣቢላ ምስ ነገረትካ እቲ ምንታይሲ ስለተፍቅራካ። ዓሰርተ ሓደ ምሳኻ ምስ ትሕሉ ናይ ምቾትን ቅሳነት ስምዒት ስምዓ ዝኾነ ነገር ክብድብድ የብላን እዩ። ብዝተኻእላ መጠን ሕጉስቲ እያ ትኸውን። 12 ትከላኸለልካ ንኣብነት ንበልሞ መሓዙታ ብዛዕባኻ ገለ ዘየድሊ ነገር ክብላ እንተ ሰሚዓ ንምንታይ ኣዝኣ ትፈትወን ዘይትኸውን ክትፀሮ ስለዘይትኽእል ወይ ብኣኻ ዝመፃ ስለዘይትፈቱ ቀናታ ገጥ ኣቢላ ዋልታ ትኾነልካ። ነዚ ብምንታይ ክትረጋገፅ ትኽእል? ንመሓዙታ ክትርኢ ከለኻ ብዘርእዮ ምንቅስቃሳት እዩ። ሰለስተ ምግጫው ዓይኒ እዚ ቀጻሊ ኣብ መንጎ ዝፋቶ ሰባት ዘጋጥም ክስተት እዩ። ሓንደበ በተደጋጋሚ ዓይኒ ምስትጋጨው ናይ ፍልጠት ምልክት ክኸውን ይኽእል እዩ። እቲ ምንታይሲ ክጅመሩን ንዘይትፈቶ ሰብ እንታይ 10 ግዜ ዘጥምት ኣለካ በት ኮይኑ በቲ ጓል እንተ ፈትያትካ ብዙሕ ነገር ስለትገብር ፍሉይ ምንቅስቃሳት ብግቡእ ተረዲእኻ ኣብ ሰዓቱን ግዚኡን ግቡእ ግብረ መልሲ ምሃብ ተመራፂ እንዳበልኩም ጥዑይን ዘቐስን ፍቕሪ ክህበኩም ክህልወኩም እንዳተመነኹ ብካልእ ትሕዝቶ ክሳብ ንራኸብ ኣብ ዘለኹም ሰላም ቅሳነት ዓወት ኣሳልጦ ይምነየልኩም። ሰናዩ